Hello. Hi. Good morning. Good afternoon. Good evening. How are you? How is it going? What's up? እዞም ኩሎም እዚኦም ኣብ ዝተፋየ ኣጋጣሚታት ንጥቀመሎም ዓይነታት ሰላምታ እዮም። ከም ልምዲ ግን ብዙሕ ግዜ ሓንቲ ዓይነት ንጥቀም ልክዕ ከም ብቴፕስ ዝተቀድሐ ነገር how are you ኣብ ኩሉ ኩነታት ስለዚ ከመይ ጌርና ኣብ ኩነታቱ ከከም ኩነታቱ ዝሓሸ ሰላምታ ንህብ appropriate ዝኾነ ቅቡል ዝኾነ ሰላምታ ብኸመይ ንህብ ነዚ ኢና ክንሪኦም መዓልቲ ምናልባት ግን ነዚ ክገልጽ ከለኹ ፎርማል ኢንፎርማል እንዳበልኩ ዝጠቕሶ ነገር ክህሉ ስለ ዝኾነ መጀመርያ ንዓን ከብረ ፎርማል ወግዓዊ ማለት እዩ ኢንፎርማል ከዓ ዘይወግዓዊ ሓደ መንሰይ ንሓደ ክንዱእ ዝኾነ ወይ መዘኑ ዝኾነ ዓርኩ ንበል ኣብ መገዲ ሰላምታ ክህቦ ናብ ሓደ ቤት ጽሕፈት ከኣቱ ከሎ ዝህቦ ሰላምታን ሓደ ድዩ ወይ ሓደ መንሰይ ንዓርኩ ዝህቦ ሰላምታን ነቦ ዓርኩ ኣብ መገዲ ክረኽቦም ከሎ ዝህቦ ሰላምታን ሓደ ይቴና በበይኒ ንሓደ ዓርካ ሃይ ሄሎ ዋትስ ኣፕ ኢልካ ትሓልፍ ትኽእል ትኸውን ንሓደ ዓብ ሰብ ግን ብዕድመ ወይ እውን ሓላፊኻ ዝኾነ ብስራሕ ወይ ናብ ሓደ ቤት ጽሕፈት ወግዓዊ ቤት ጽሕፈት ኣብቲ ከለኻ ግን እዚ ኣይትጥቀምኒ ኢኻ ጉድ ሞርኒንግ ሚስተር ኢልና ኣስማት ነጠቕስና ሰላምታ ንህብ ስለዚ ፎርማል ኢንፎርማል ዝኾይኑ ሕጂ ናብቲ ሰላምታ ንኸይድ ከምቲ ቀዲመ ዝበልክዎ ሄሎ ሃይ ኩሉ እዚ ሰላም ማለት እዩ ኣብ ብዙሕ ኣጋጣሚታት ወይ ኣብ ዝኾነ ኩነታት ክንጥቀመሉ ንኽእል ሓፈሻዊ ሰላምታ ጉድ ሞርኒንግ ጉድ ኣፍተርኑን ጉድ ኢቭኒንግ እዚ ከዓ a little bit more formal ኮይኑ ምስ ግዜ ምስ ወቕትታት ናይ መዓልቲ ተኣሳሲሩ ዝኸይድ እዩ ኣብ ናይ ንግሆ ሰዓታት ቅድሚ ፋዱስ ዘሎ ጉድ ሞርኒንግ ትብል እቲ መልሱን ተማሳሊ እዩ ጉድ ሞርኒንግ ጉድ ኣፍተርኑን ከዓ ካብ ከባቢ ቀትሪ ስጋዕ ፀሓይ ተዓርበሉ ሰዓታት ዘሎ ንጥቀመሉ ሰላምታ ኮይኑ ቃል በቃሉ ኣፍተርኑን ማለት ድሕሪ ቀትሪ ማለት እዩ ኑን በይና ተሪእና እውን ኑን ቀትሪ ወይ ፍርቂ መዓልቲ ማለት ስለዚ ጉድ ኣፍተርኑን ድሕሪ ቀትሪ ካብቲ ፀሓይ ተዓርበሉ ሰዓታት ስጋዕ ምሸት ኣብ ዘሎ ከዓ ጉድ ኢቭኒንግ ከመይ ኣምሲኻ ወይ ከመይ ኣምሲኺ ከመይ ኣምሲኹም ኣብ ትግርኛ ንሓደ ንክልተ ንተባዕታይ ንእንስሳይ ይፈላለዩ ኣብ እንግሊሽ ግን ደሰይም እዩ ጉድ ኢቭኒንግ ብዙሕ ሰብ ጉድ ናይት ብኸመይ ትተሓዝ ዝብል እዩ ጉድ ናይት ክትፈላለ ከለኻ ብሩኽ ለይቲ ንምባል እዩ ጉድ ኢቭኒንግ ግን ድሓን ደምሲኹም ምባል ክትራኸብ ከለኻ ትጥቀመሉ ሰላምታ እዩ ካልእ ምስ ሰላምታ ዝተኣሳሰር how are you እዚኣታ very common ደረጋ ኩሉ ሰብ ጥቀመላ ኣብ ገለገለ ኣጋጣሚ ዋላ ብጌጋውን ሰብ ጥቀመላ እዩ ዝኾነ how are you ከመይ ኣለኻ how is it going how are things how is everything እዚአን ኣርባዕተን ኣዝየን ድማሰላ እየን how is it going ከመይ ይኸይድ ኣሎ ቃል በቓላ ስለዚ ብፍላይ ከዓ እንተዳ ሓደ ሰብ ሓደ ፕሮጀክት ሒዙ ከም ዘሎ ወይ ሓደ ዘሳልጦ ነገር ጀሚሩ ከም ዘሎ ንፈልጣልና how is it going ከመይ ይኸደልካ ኣሎ ንምባሉን ንጥቀመሉ how are things ነገራት ከመይ ኣሎ ነገራት how are you ጥራሕ ዝለመደ እሞ ካልእ ሰላምታ ብዙሕ ዘይተጠቕመ ሰብ how are things ክብሎ ከለካ ዳ ነገር እዩ what things ዝብልካ ግዜ እውን ኣሎ ስለዚ how are things how is everything እዚኦም ኩሎም ብተመሳሳሊ ሰላምታ ምዃኖም ምንላይ ኣገደሲ እዩ ኣብ ብዙሓታት ክንጥቀመሎም ንኽእል ንኩሎም ነገራት ከመይ ኣሎ ኩነታት ንዝብል ደቀቕቲ ፍልያ ጥራሕ ዝገልፁ ካልእ ብዘበናዊ ብፍላይ መንእሰያት ብዙሕ ይጥቀምሉ ዋትስኣፕ ወይ ዋትስ ኒው ንፅርቲ እያ እንታይ ኣሎ ሓድሽ ነገር ዋትስኣፕ እውን ተማስያ እንታይ ኣሎ ሓድሽ ነገር ወይ እንታይ ኣጋጢሙ ንዝብል ነገር ስለዚ ኩነታት ከመይ ከም ዘሎ ዝሓትት ኮይኑ እንታይ ኣሎ ሓድሽ ብዝብል ኣብ ትግርኛ ፅሒፍ ኣሎ ከምዚ ካልእ ሎንግ ታይም ኖ ሲ እዚኣ ከዓ ንገለ ንውሕ ዝበለ ግዜ ከይተረኣዩ ዝፀንሑ ሰባት ነዊሕ ከም ደይተረኣዩ ወይ ኣብ ትግርኛ ከምዚ ተጣፊና ኢልና ንገልፆ ማለት እዩ ወይ ነዊሕ ኮይኑ ካብ ደይንረሃብ ኢልና ንገልፆ ነገር ሎንግ ታይም ኖ ሲ what have you been up to እዚኣ ምስ ሎንግ ታይም ኖ ሲ ተታሒዛ ትኸይዳ ብዙሕ ግዜ ሎንግ ታይም ኖ ሲ ኢልካ ሓደ ሰብ ሎንግ ታይም ተዳኢሉ ነዊሕ ግዜ ከም ተረኸብካ ደን what have you been up to እንታይ ትገብር ነርካ ኣብ እንታይ ኩነታት ኣለኻ ወይ እንታይ ትሰርሕ ኣለኻ ነቲ ዘይተረኸብካሉ ነዊሕ ግዜስ ኩነታትካ ከመይ ከም ዘሎ ኣብ ምሕታት ከም መቐፀልታ ንጥቀመላ እያ ነዚታት ዝኸውን መልሲ እንታይ ንጥቀም ንኣብነት ብፍላይ ነዚአን how are you how is it going ዝብላ ብዝተፈላለየ መገዲ መልሲ ከም ንኽእል ብዙሕ ሰብ I'm fine thank you and you ትብል ልክዕ ከምዚ ሬከርድ ጌር ዘፅንዓ
ገይሩ ዝጥቀመሉ ኩነታት ኣሎ ኣክኒ I'm fine thank you and you ሓንቲ ዓይነት መልሲ ንህብ እንታይ ኣሎ ካልእ ኣማራፂ ምክንያቱ ንዝተፈላለዩ ኩነታት ዝተፈላለዩ መልሲ የድልየና ሰብ ሰላምታ ክበና ከሎ I'm fine ክንብል ንኽእል ከም ኣማራፂ ፅቡቅ ኣለኹ I'm good ብዙሕ ግዜ ኣሜሪካን እንግሊሽ ግን I'm good ፅቡቅ ኣለኹ ተማሳሊ I'm okay okay ኣዝዩ ፅቡቅ ወላ ይግለጽ ግን it's fine ዝብል ትርጉም ኣለዎ not bad ወይ እውን no complaints complaint ቃል በዓሉ ምዕዝምዛም ወይ ከምዚ እንዲና ኮይና እዚ እንዲጋጢሙኒ ኢልካ ዘጋጠመ ኔጌቲቭ ነገራት ምግላፅ ምዕዝምዛም ወይ ከዓ complaint no complaints ክምከልና ከም መልሲ ንሰላምታ ብዙሕ ድዕዘብ ዝመሉ ነገር የብለይን ከምዚ ኮይነ ዝብለሉ ነገር የብለይን ስለዚ ደሓን ኣለኹ ዘስምዕ መልሲ እዩ ማለት እዩ okay now let's see a short dialogue ሕጂ ምስ ካልኣይ ሓንቲ ሓፃር ዲያሎግ ክንርኢና ከም ኣብነት ዝኸውን okay ይምራ ኣለኹ hello good morning how is it going Not bad, thanks. How about you? I'm good. Glad to hear. Thanks. Well, see you later. Bye. Bye. Well, thanks for watching. This is HubTab Academy. Don't forget to subscribe, like, share, and comment. Comment مقبار و subscribe مقبار يترشعوا يغنينا. Thank you.